راديو إرنا عزوز سلامتنا تقبلوا زخبركم سمعتنا نايلوم قدام فنونا يفلم الله أبز السمون زتفنو زيناتات وشتهاجرن وطعن إذن لكم أبسعتنا ترخيبنا لنا كتكتاتلنا بخبرنا عدم مس راديو إرنا يخم زلكم زخبركم سمعتنا إزي سومناوي في تساميتاتيو أبناي سنبت في تساميتات حورات منقصات أمريكا أبقعي بحري دسيتات تيرانن سافيرن زنبرا سراويتا كتسحب مخانا فليتا بريزيدنت جو بايدن ناب سعود عرب عدد بمكياد بزعبا زقوداي مس محمد بن سلمان ناي سعود بزكايدو ركب كم استزراربه كاب وايت هاوس زتا محلالة فزينا ملكتوم دسيتات تيرانن سافيرن قبطي أبقل تشحن 16 بسعود عرب كم محدرا دحرم في الرامة نسرائيل سقات سلزفت رلا أبتن دسيتات عقاب سلام سراويت كم سفر تقيروم أبزوان إسرائيل مساقرات عرب زمرنا أتم محيش مهلاوا زتصنحا سقات فاقيسو بمهلاويو إزوساني زوسد زولو كبلا مع كانت زينة سعودية قلصا من محدار بايدن بوغنو بقدام 16 حملة بزوتصو مقلتي نوارح بسترك كايز تصنح ديبلوماسيا وركب مسحب سراويت أمريكا كابزن أبقى بحر زركبات دسيتات عود كخون مخالو حبيروم دسيتات تيرانن سافيرن أب تحتي من محدار قبط انكلوا بشحن 1956 كمون أب شحن 1967 إسرائيل وريرات النيرا دسيت تيران بقية بحر بيلو نابو دبات إيلات نا إسرائيل زاتو زخوانا ناي بحريا مقوعزيا كتقوط أتصرر لا تغيل استراتيجيويت دسيتيا أبدوب إثيوبيان سودانن أمانغو قبيلاتات بزسور لعقيت بوحدو 31 سبات تقتيلهم أبتي أمانغو برتين هاوسان سبهالو كلتا قبيلاتات زتور لعقيت 39 سباتون بتصنع قوسيلهم ناب هوسبيتال توسيلهم كمزلو مع كانت زينات هاجر قليتسن نتي أبقزعات بلو نايل زتور لعقيت نمهدا سراويت سودان أبتي كباب توافيرو مهلاوي زقلات من محدار تقزعات ساعتات أتو كأوجين كله سبات مئكاب زئقد نحاد ورحز تصنح تأزازون أم حلالي فلهم بخال وقنتي أمانغو إثيوبيان سودان زتولع دبا وقيتشيثن مشمقال دبوب سودان تبقسو وسيدا كمزلا فليتا قداماي مختل بريزيدنت ريك ماچار أب دبوب سودان نزركبو ديبلوماسينياتا تابزهابو مغلصي مس قبصي سودانن إثيوبيان صبوق زمدنا سلازلنا نتناي شمقلنا مسرح بزي وقننت كنكايدو ملو بقعتا لنا يلوم دبوب سودان دباو قيتشت سودانن إثيوبيان بزتن غعرف يحقزي زولو تأمامه كم زدالوت بترقاقامي كتقلت صنيحيا بينو بعل سلطان معبالة إيقاد أب كينيا نزكايد مريج أزساتف تعزاب قجل لزمرح بعل سلطان مزيزو بريزيدنت إثيوبيا نبر دكتور مولاتو تشومة بعلت 14 حملة نزع مامكم مرحب سمزلو أبزهاب وقال نهزبي كينيا تصبغ عدل بممناي أتي تأفافناي مريج أوان بسلام كحلف من يوتو قليتو እዚ ኢጋድ መዚዝዎ ዘሎ ተዓዛቢ ጉጅለ ካብ እዋን ጎስጓስ ጀሚሩ ናይ ምርጫ ግዜ ተወዲኡ ክሳብ ድምፂ ተቆፂሩ ውፅኢቱ ዝንገር ጽዑቕ ምክትታል ክገብር ትጽቢት ይግበረሉ ኣቐድም ኣቢሉ ወርሒ ሰነ ሕብረት ኤውሮጳ ኣብ ምርጫ ኬንያ ዝሳተፍ ተዓዛቢ ጉጅለ መልኣኹ ይዝከር እቲ ብስሎቫክያዊ ኢቫን ስቴፋነክ ዝተመርሐ ተዓዛቢ ጉጅለ ኣብ 27 ሰነ ናይሮቢ ካብ ዝኣተወሉ እዋን ጀሚሩ ምስ ሕፅያት ተወዳደርቲ ኮሚሽን ምርጫ ኬንያ ተጠበቕቲ መሰላትን ፖለቲከኛታትን ይዘራረብ ከም ዘሎ ይግለጽ እቲ ብሕብረት ኤውሮጳ ዝተላእከ ተዓዛቢ ጉጅለ ድሕሪ 9 ነሓሰ ምርጫ መስተዛዘመ ንዝህሉ ካብ ሕፅያት ተወዳደርቲ ዝቐርብ ጥርዓናት እውን መጽናዕቲ ብምክያድ ናብቲ ሕብረት ጸብጻቡ ከቕርብ እዮም ጅቡቲ ሱዳን ኤርትራ ኢትዮጵያ ኬንያ ሶማል ደቡብ ሱዳንን ዩጋንዳን ዝኣባላቱ ኢጋድ ክውክሎም መዚዝዎ ዘሎ ፕሬዚደንት ነበር ዶክተር ሙላቱ ተሸመ ምርጫ ኬንያ ናጻን ርትዓውን ምዃኑ ንምርግጋጽ ሙሉእ ብቕዓት ኣለዎ ኢሉ ምስ ሬድዮ ኤርና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት መንግስት ኢትዮጵያ በአዲስ አበባ ዝርከቡ ኤርትራውያን
ካብ 18 ሓምለ ትሒዙ ክሳብ ባሕትና ሓሰያብ ዘሎ ግዜ ኣብ ከከባቢኦም ብህጹጽ ክምዝገቡ ዘመሓላልፈው ትእዛዝ ኣብ ብዙሓት ሻቅሎት ፈጢሩ ከም ዘሎ ራድዮ ኤረና ዝተወከሰቶም ወገናት ካብታ ከተማ ሓቢሮም ኣብዚ ዝተጠቕሰ ግዜ ዘይተመዝገቡ ኤርትራውያን ነበርቲ ኣዲስ ኣበባ ስጉምቲ ክወስድ ምዃኑ መንግስቲ ኣጠንቂቕሎ እንተኾነ እቲ ዝውሰድ ስጉምቲ ኣይነጸረን እዚ ብሕጋዊ መንገዲ ኣብ ትሕቲ ጽላል ሕቡራት ሃገራት ዝተመዝገቡ ስደተኛታት ይኹን ድሕሪ ስምዕ ሰላም ኤርትራ ኢትዮጵያ ብዝተፈላለየ መንገዲ ናብታ ከተማ ዝኣተዉ ኤርትራውያን ዘጠቓለለ ህጹጽ ጻውዒት ዕላሙ ኣይተጠቕሰን እንተኾነ ኣብ ኣዲስ ኣበባ ጉዳይ ኤርትራውያን ኣዘራራቢ ዛዕባ ኮይኑ ምስ ምህላው መንግስቲ ኢትዮጵያ ንምቁፅጻሮም ዝወስዶ ዘሎ ስጉምቲ ክኸውን ከም ዝኽእል ይግመት ኣብ ዝሓለፈ ሰሙን ካብ ገዳም ሰንዳፋ ማይ ጸሎት ተሓጺቦም ዝምለሱ ዝነበሩ ዓሰርታት ኤርትራውያን ነበርቲ ኣዲስ ኣበባ ኣብ መንገዲ ተዓጊቶም ገሊኦም ኣብ ከባቢ ዳባት ናብ ዝርከብ ማዕስከር ኣለምዋጭ ከም ዝተወስዱ ተፈሊጡሎ ስደተኛታት ኤርትራ ኣብ ኢትዮጵያ ምስ ዘሎ ዘይርጉእ ኩነታት ሃገር ንዝተፈላለየ ሕሰማት ተቓሊዖም ከም ዘለው ዝፍለጥ እዩ ሓይልታት ጸጥታን ሰበስልጣን ኢሚግሬሽንን ተሃገር እውን ነዚ ኩነታት ብምምዝማዝ ጉዳያት ከነሳልጠልኩም ብምባል ካብ ኤርትራውያን ግቦ ምቕባል ልሙድ ተሪኦ ኮይኑ ከም ዘሎ በብእዋኑ ዝበጽሐና ሓበሬታ የረጋግጽ መራሕቲ ሶማልን ጅቡትን ንክልቲአን ሃገራት ኣብ ዘገድሱ ሓባራዊ ጉዳያት ከም ዝተመያየጡ ተሓቢሩ ከም መቐጸልታ ናይቲ ኣብ ጎረባብቲ ሃገራት ዘካየዱ ዘሎ ዑደት ብ16 ሓምለ ናብ ጅቡቲ ዝኣተወ ፕረዚደንት ሶማል ሓሰን ሼክ ማሕሙድ ምስ ፕረዚደንት እስማዒል ዑመር ገለ ሰፊሕ ምይይጥ ምክያዱ ሚኒስትሪ ጉዳያት ወጻኢ ጅቡቲ ኣፍሊጡ ኣብ 15 ግንቦት ኣብ ዝተኻየደ ምርጫ ተዓዊቱ ኣብ 23 ግንቦት ስልጣን ዝተረከበ ፕረዚደንት ሓሰን ሼክ ማሕሙድ ኣጉራዊ ዑደቱ ብሕቡራት ኢማራት ዓረብን ቱርክን ጀሚሩ ናብ ኤርትራ ይምርሑ እቲ ፕረዚደንት ኣብ ኤርትራ ብዝኣተወሉ ብዛዕባ እቲ ን3 ዓመታት ኣዛራቢ ኮይኑ ዝጸንሐ ጉዳይ ሶማላውያን ወተሃደራት ተመያይጡ እንተኾነ ሕጂ እውን እቶም ኣብ ኤርትራን 3 ዓመታት መውፅኢ ሓርቢትዎም ከም ዘሎ ዝተጠቕሱ ሶማላውያን ወተሃደራት ብዝቐልጠፈ ዝምለስሉ መንገዲ እተናዲ ኮሚቴ ካብ ምቋም ሓሊፉ ዕለትን ግዜን ኣይተነጸረን ፕረዚደንት ሶማል ድሕሪ ናይ ኤርትራ ዑደቱ ብቐጥታ ናብ ኬንያ ኣምሪሑ ንክልቲአን ሃገራት ኣብ ዘሰሓብ ዛዕባታትን ካልእ ጉዳያትን ምስ ፕረዚደንት ሁሩ ኬንያታ ተዘራሪቡ ናይ ኬንያ ንሓደ መዓልቲ ዑደቱ ዛዚሙ ድማ እዩ ናብ ጅቡቲ ኣትዩ ጅቡቲ ኣብ ትሕቲ ዓቃብ ሰላም ሰራዊት ሕብረት ኣፍሪቃ ዝተሓቕፉ ወተሃደራት ኣብ ሶማል ኣዋፊራ ከም ዘላ ይፍለጥ ምስ ፕረዚደንት ነበር ማሕሙድ ፋርማጆ ኣብ ምርሓቕ ዝነበረ ፕረዚደንት እስማዒል ዑመር ገለ ምዚ ሓድሽ ፕረዚደንት ዝምድኑ ብዝያዳ ንምድልዳል ቁርብ ምዃኑ ዲፕሎማሰኛታት ይጠቕሱ ፕረዚደንት ሓሰን ሼክ ማሕሙድ ዝሓለፈ ወርሒ ኣብ ዝተኻየደ ወግዓዊ ጽምብል ምጅማር ስልጣኑ መራሕቲ ኢትዮጵያ ጅቡትን ኬንያን ኣብ ሞቃዲሾ ክርከቡ ከለው ንኤርትራ ዝወከለ ኣካል ግና ከም ዘይተሳተፈ ይዝከር ኣሜሪካ ንትግባረ ናይቲ ኣብ 2018 ብመንጎኝነት ኢጋድ ዝተኸተመ ስምዕ ሰላም ዶብ ሱዳን ዝከታተል ጉጅለ ከም ሰሓበት ኣፍሊጣ ኣፈኛ ሚኒስትሪ ጉዳያት ወጻኢ ኔድ ፕራይስ ብዝሃቦ መግለጺ መሰረት ኣሜሪካ ሰሓበትሉ ምኽንያት መራሕቲ ዶብ ሱዳን ኣብ ትግባረ ናይቲ ስምዕ ዛሕልታት ስለ ዘርኣይ ምዃኑ ነቒፉ ኢጋድ ንትግባረ ስምዕ ሰላም ዶብ ሱዳን ክከታተል ኣብ ዝቖሞ 3 ኣካላት ዝሓቖፈ ጉጅለ ኣሜሪካ ብመሪሕነት ክትዋሳእ ምጽንሓ እዩ ዝፍለጥ እንተኾነ ኣሜሪካ ትግባረ ስምዕ ሰላም ተጓቲቱ ስለ ዘሎ ኣብ 2023 ምርጫ ክካየድ ተሰሪዑ ዘሎ መደብ ክዕወት ኣይክእልን እዩ ዝብል እምነት ኣለዋ ትግባረ ስምዕ ሰላም ዶብ ሱዳን ከምቲ ዝተመደበሉ ክኸይድ ዘይከኣለሉ ምኽንያት ድማ ድኽመት መራሕቲ ምዃኑ ብምእማት ኣሜሪካ ካብ ምክትታልት መስርሕ ከም ሰሓበት ኣነጺራ መስሓብ ኣሜሪካ ካብቲ ናይ ምክትታል ጉጅለ ነቲ ኣብ ሰንኮፍ ዝርከብ መስርሕ ሰላም ዶብ ሱዳን ናብ ሓደጋ ዘውድቆ ምዃኑ ተንተንቲ የጠንቅቑ ካብ ሱዳን ተፈልያ ኣብ 2011 ናጽነታ ዝኣወጀት ዶብ ሱዳን ነዚ ዝሓለፈ 11 ዓመታት ኣብ ዘቤታዊ ጎነፅን ብልሽውና መራሕትን ተጸሚዳ ሓሊፋቶ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት ኣብ ኣሜሪካ ኦሪጎን ኣብ ዝካየድ ዘሎ ሻምፒዮን ኣትሌቲክስ ዓለም ኣብ ውድድር ማራቶን ተስፋ ዝተነብረሉ ኤርትራዊ ኣትሌት ግርማይ ገብረስላሴ ምስ ሃገራዊት ጋንታ ልምምድ ኣካይዱ ከብቅዕ ዘይምቅዳሙ ውልቃዊ ኣሰልጣኒኡ ጀሮኒሞ ብራቮ ሮድሪጋዝ ዝተሰምዖ ቅሬታ ገሊጹ ኣብቲ ብሰንበት 17 ሓምለ ዝተኻየደ ቅድድም ማራቶን ዝተሳተፉ 3 ኤርትራውያን ኣትሌታት ዕቑብ አብርሃም ጎይትኦም ክፍለን ህዝቅኤል ተወልደን መበል 16 22 ከምኡ ድማ 44 ደረጃታት ብምሓዝዮም ንውድድሮም ዛዚሞም
ኣብ 2015 ኣብ ቤጂንግ ኣብ ዝተገብረ ውድድር ማራቶን ቀዳማይ ብምውፃእ ሻምፒዮን ዓለም ዝኾነ ምኩር ኦሎምፒካዊ ኣትሌት ግርማይ ገብረስላሴ ኣካል ናይዛ ውድድር ማራቶን ዝተኻፈለት ጉጅለ ኮይኑ ልምምድ እኳ ከካይድ እንተጸንሐ ኣብ መወዳእታ ግና ኣይተሳተፈን። እቲ ምኩር ኣትሌት ካብዚ ኣብ ናይ ደቂ ተባዕትዮን ደቂ ኣንስትዮን ብሓፈሻ 10 ኤርትራውን ሳተፎ ዘለዉ መበል 18 ሻምፒዮን ኣትሌቲክስ ዓለም ኣብ ውዱእ ሰዓታት ዝበኸረሉ ምኽንያት ኣይተፈልጠን። ውልቃዊ ኣሰልጣኒ ናይዛ ውድድር ማራቶን ኒውዮርክ ቀዳማይ ብምውፃእ ጋማ ዓወት ኣቲሩ ዝነበረ ኣትሌት ኣብ ናይ ብሕታዊ ናይ ፌስቡክ ማህደሮ ኣብ ዝለጠፎ መልእኽቲ ግርማይ ምስ ትርኑዕ ተመክሮን ህልው ብቕዓቱን ምስታን ኤርትራ ወኪላ ኣብ ውድድር ማራቶን ዝቐረበት ጋንታ ብዘይምክታቱ ዝተሰምዖ ቅሬትኡ ገሊጹ። ኣብዚ ቅድድም ኢትዮጵያዊ ተምራት ቶላ ክብረ ወሰን ሻምፒዮን ውድድር ማራቶን ዓለም ብምስባር ተሸላሚ $70,000 ኣሜሪካ ብምዃኑ ተዓዊቱ። መንግስቲ ሱዳን ንኣዋርሕ ዓፂዎ ዝጸንሐ ምስ ኢትዮጵያ ዘራኸብ መስመር ጋለባት መተማ ክኽፈት ከም ዝወሰነ ኣገልግሎት ዜናታ ሃገር ሱና ኣፍሊጡ። ኣፈኛ ሰራዊት ሱዳን ብዝሃቦ ሓበሬታ መሰረት እቲ ኣውራ መስመር ተኸፊቱ ዘሎ ብጀነራል ዓብደልፈታሕ አልቡርሃን ዝምራሕ ናይ ጸጥታ ምክክር ኮሚቴ ብ17 ሓምለ ድሕሪ ዘካየዶ ኣኼባዩ። ሱዳን ነቲ ዶብ ክትከፍቶ ዝወሰነት ዕጡቃት ኢትዮጵያ ምስ ሱዳን ኣብ ዝዋስን ከባቢታት መጥቃዕቲ ከም ዘይካይዱ ቀዳማይ ሚኒስትር አብይ አሕመድ ንጀነራል አልቡርሃን ድሕሪ ዝኣተወሉ ቃልዩ ክብል ኣፈኛ ሰራዊት ሱዳን ኣረዲኡ። ኣብ ወንበር ሉዓላዊ ቤት ምክሪ ሱዳን ጀነራል ዓብደልፈታሕ አልቡርሃን ጎን እዚ ዝሓለፈ ሰሙን ኣብ ናይሮቢ ዝተካየደ ኣኼባ ኢጋድ ምስ ቀዳማይ ሚኒስትር ኢትዮጵያ አብይ አሕመድ ብምርኻብ ክልቲአን ሃገራት ዘሳሓበን ዘሎ ናይ ዶብ ጉዳይ ብዘተን ምፍታሕ ኣብ ዝብል ነጥቢ ከም ዝተመያየጡ ይዝከር። ሱዳን ምስ ኢትዮጵያ ኣብ ዘዋስኑ ዞባ ካብ ዝሓለፈ ሰሙናት ሒዛ ሰዓታት እትእቶ ኣዊጃ ከም ዘላ ይፍለጥ። ልዕሊ 30 ገያሾ ጽዒና ብሶን 18 ሓምለ ናብ ማዕርፎ ነፈርቲ ከተማ ሞቃዲሾ ተዓልብ ዝነበረት ናይ መጓዓዝያ ነፋሪት ተሓምሽሻ። እታ ነፋሪት ኣብ መሬት ድሕሪ ምዕላባ ከቢድ ነውፅን ባርዕን እኳ እንተገበረት ብምልኦም ተጓዓዝትን ሰራሕተኛታትን ካብቲ ሓደጋ ክድሕኑ ክኢሎም። ጠንቅቲ ሓደጋ ኣብ ምፅራ ይርከብ። እታ ኣብ ሶማል ብዝመደበሩ መንገዲ ኣየር ጁባ ትውነን ነፋሪት ካብ ባይደዋ ናብ ርእሰ ከተማ ሞቃዲሾ ውሽጣዊ ናይ መጓዓዝያ በረራ ኣብ መካያድያ ነይራ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ህዝባዊ ወያነ ሓርነት ትግራይ ኣብ ዝርብ ምስ መንግስቲ ኢትዮጵያ ዝውክልዎ ሰባት ከም ዝመረፀ ንኣፈኛ ህወሓት ኣቶ ጌታቸው ረዳ ብምጥቃስ ኣገልግሎት ዜና ፈረንሳ ሓቢሩ። ዝርዝር ስማት ናይቶም ኣብቲ ዝርብ ንህወሓት ዝውክሉ ሰባት ኣይተፈልጠን። እቲ ዝርብ ብመንጎኝነት ሕብረት ኣፍሪቃ ዘይኮነ ብፕረዚደንት ኬንያ እሁሩ ኬንያታ ከም ዝምራሕ እዩ ተገሊጹ። ህወሓት ንጉዳይ ምዕራብ ትግራይ ኣብቲ ዘተ ከም ዘእትዎ ኣቶ ጌታቸው ነቲ ኣገልግሎት ዜና ኣረጋጊጹ። መንግስቲ ኢትዮጵያ ኣቐዲሙ ምክትል ቀዳማይ ሚኒስተርን ሚኒስተር ጉዳያት ወፃእን ኣቶ ደመቀ መኮነን ዝተመርሐ ጉጅለ ኣብቲ ምስ ህወሓት ዝካየድ ዝርብ ክውክልዎ ከም ዝመረጾም ኣፍሊጥዩ። ኣብ መንጎ መንግስቲ ኢትዮጵያን ህወሓትን ዝርብ ክጅምር ምዃኑ ብክልቲኦም ወገናት ተረጋጊጹ እኳ እንተሎ መዓስን ኣበይን ከም ዝኸውን ኣይተነጸረን። ህወሓት ኣብ ዘተ ሰላም ይኹን ዝካየድ ዝርባት ረፈረንደም ህዝቢ ትግራይ ሉዓላውነት ግዛእ ትግራይ ህላወ ሰራዊት ትግራይ ብገበናት ምጽናት ዓልየ ዝኽሰሱ ናብ ፍርዲ ምቕራብን ጉዳይ ካሕሳን ኣብ ዋጋ ዕዳጋ ዘይኣትዉ ዝበሎም 5 ነጥብታት ኣብ ዝሓለፈ ወርሒ ምዝርዛሩ ይዝከር። ኣብ ሱዳን ዞባ ብሉ ናይል ከተማ ደማዚንን ከባቢኣን ኣብ ዝተወልዐ ቀቢላዊ ግጭት ናይ ዝተቐትሉ ብዙሕ ሰባት 79 ከም ዝበጽሐ መንግስቲ ኣፍሊጡ። ብከቢድን ፎኪስን ናይ ዝቆሰሉ ብዙሕ ሰባት እውን ናብ እስታት 200 ዓሪጉ። እቲ ካብ ቀቢላ ቤርታ ወይ ፉንጂ ዝኾኑ ተወላዶት ዞባን ካብ ናይጄርያ ፈሊሶም ዝበሃሉ ሃውሳን ካብ 14 ክሳብ 16 ሓምለ ዘካየድዎ ግጭት ብዝባእሰ ክዓርግን ናብ ካልእ ከባቢታት ከይልሕምን መንግስቲ ሰዓታት እቶቶ ኣውጅሎ። ዋንነት መሬትን ካልእ ናይ ደቀባት መሰልን ከም ዘይብሎም ዝግለጹ ቀቢላ ሃውሳ ነዚ ሕቶታት እዚ ድሕሪ መልዓሎም እቲ ግጭት ከም ዝተጓሃረ ጸብጻባት የመልክቱ። ዞባ ብሉ ናይል ኣብ ደቡባዊ ምብራቕ ሱዳን ዝርከብ ኮይኑ ምስ ኢትዮጵያን ደቡብ ሱዳንን ይዋሰን። እዚ ከምዚ ኢሉ እንከሎ ኣብ ምብራቕ ሱዳን ዝርከቡ ተወላዶ ቀቢላ ሃውሳ ኣብ ብሉ ናይል ንዝተኻየደ ግጭትን መንግስቲ ንዝተኸተሉ ኣተሓዛን ዘለዎም ተቓውሞን ምግላጽ ኣብ ከሰላ ንዝርከብ ሓያሎ ትካላት መንግስቲ ኣቃጺሎም። ኣብቲ ብ19 ሓምለ ዝተኻየደ ተቓውሞ ናዕብን ብውሕዱ 2 ሰባት ክቕተሉ እንከለዉ ኣስታት 10 ድማ ቆሲሎም። ኣብ ዞባ ብሉ ናይልን ምስቲ ዞባ ዘዋስን ምብራቕ ሱዳንን ወጥሪ ሰፊኑ ከም ዘሎ ዝገልጻ መርበባት ዜና ሓይልታት ጸጥታ ሱዳን ብብዝሒ ይዋፈሩ ምህላዎም ሓቢረን።
ፕሬዚደንት ሶማል ሐሰን ሼክ ማሕሙድ ከም መቐጸልታ ናይቲ ኤርትራ ናብ ትርከበን ጎረቤት ሃገራት ከካይዶ ዝቐንዕ ዑደት ናብ ኢትዮጵያ ንምብጻሕ ዝወጠኖ መደብ ከም ዝተሰረዘ መርባት ዜና ሶማል ሓቢረን ናይ ጎረቤት ዑደቱ ብኤርትራ ዝፈለመ ፕሬዚደንት ሐሰን ቀጺሉ ናብ ኬንያን ጅቡቲን እዩ ኣምሪሑ ኣብ 18 ሐምለ ድማ ናብ ኢትዮጵያ ከኣቱ ምዃኑ ሆርሲድ ሜድያ ዝተባህለ መርበብ ሶማል ሓቢሩ ነይሩ እንተኾነ እቲ ፕሬዚደንት ናይ ኢትዮጵያ ዑደቱ ናብ ካልእ እዋን ከም ዘሰጋገሮ እቲ መርበብ ድሒሩ ኣመልኪቱ بمسرة حبريتا بريزيدنت سومال نا إثيوبيا عودتو نا بكال اوان زسغاغرو زلو قداماي مينستر إثيوبيا أبي أحمد بزغربو طلبيو أبي أحمد أب 9 سنة أب موقديشو أب استخايدت صنبل بمراق زمن السلطان بريزيدنت حسن كابز ترخبو مرحتي غوربت هاغراتيو مس راديو إرنايكم زلكم زخبركم سمعتنا ازي سومناو فصاميتاتيو أمنا حمص فصاميتات ኣብ ሶማል ጉዳይ ናይቶም ኣብ ኤርትራ ንሳት 3 ዓመታት ዝገበሩ ወተሃደራት ሓደ ካብ ዓበይቲ መዘራረብ ርእሳት ኮይኑ ከም ዘሎ መርበባት ዜና ሓቢራን ካብ ናይ ኤርትራ ዑደቱ ዝተመልሰ ፕሬዚደንት ሼክ ሐሰን ሼክ ማሕሙድ ምስ ወከልቲ ወለዲ ናይቶም ወተሃደራት ኣብ ሞቃዲሾ ዝገበሮ ርክብ ኣብ ዝሓፀረ እዋን ክምለሱ ምዃኖም ካብ መጥቃስ ሓሊፉ ንጹር ዕለት ኣይሃበን ንሱ ቶም ኣብ ኤርትራ ዘሎ ወተሃደራት ሶማል ቴሌፎን መደወል መቕሸሽ ከም ዝወሃቦም ብምሕባር ናብ ወለዶም ክድውሉን ኩነታቶም ካብኣቶም ክትሰምዑን ኢኹም ኢሉ ነይሩ እንተኾነ ሕጂ እውን ብዛዕባ ምምላዞም ወተሃደራት ኣዘራራብ ርእሲ ኮይኑ ይቕፅል ስለ ዘሎ ቤት ጽሕፈት ፕሬዚደንት ተወሳኺ መግለጺ ክህበሉ ተገዲዱ ኣፈኛ ናይቲ ቤት ጽሕፈት ዓብደልከሪም ዓሊ ካር ብ19 ሐምለ ብዛሃቦ ጋዜጣዊ መግለጺ ሶማላውያን ወተሃደራት ንነዊሕ ዓመታት ኣብ ኤርትራ ተታሒዞምሉ ዘለዉ መንግስቲ ሶማል ንኤርትራ ክኸፍሎ ውዕል ዝኣተወ ገንዘብ ክኸፍል ስለ ዘይከኣለዩ ንዝብል ሕቶ ሓሶት ይኽብል መሊሱ ከም ቱርክን ኢትዮጵያን ዝኣመሰላ ሃገራት ወተሃደራት ሶማል ኣሰልጢነን እየን ዝብል ተኣፈኛ እዚ ግና ብምትሕጋዝ ዳ እምበር ብገንዘብ ከም ዘይነበረ ጠቒሱ ናይ ኤርትራውን ካብኡ ዘይፍለ ምዃኑ ኣረዲዩ ይኹን እምበር ራሳት 5,000 ዝኣኽሉ ወተሃደራት ነስታት 3 ዓመታት ኣብ ካልእ ሃገር ይዕለሙ እዮም ዘለዉ ዝብል መግለጺ ዝእመን ኣይኮነን ዝብል ርእይቶታት ኣብ ማሕበራዊ ሜድያታት ይውሕዝ ኣፈኛ ቤት ጽሕፈት ፕሬዚደንት መግለጺኡ ኣብ ኤርትራ ዝርከብ ሰራዊት ሶማል ኣብ ትግራይ ኣብ ዝተኻየደ ኩናት ኣይተሳተፈን ድሕሪ ምባሉ ብዛዕባ መዓስ እዮም ዝምለሱ ዝብል ነጥቢ ግና ከይመለሶ ይሓሊፉ መምላስ ናይዞም ተታሊሎም ናብ ኤርትራ ኸይዶም ዝብል ወቐሳ ዝውሕዘሉ ዘሎ ወተሃደራት ሶማል ጥራይ ዘይኮነ ኣማውታ ናይቶም ብሂወት ዘየለዉ ኣማይት ኣባላቶም እውን ካልእ ሕቶ ኸልዕል ምዃኑ እዩ ዝዝረብ መብዛሕትኦም ቶም ወተሃደራት ኣብ 2019 ናብ ቀጠር ፍሉይ ስራሕ ኣሎ ተባሂሎም ተወሲዶም ናብ ኤርትራ ንዕስክርና ተታሊሎም ከም ዝተወስዱ ሓያሉ መርበባት ዜና ንወለዶም ብምጥቃስ ጸብጻባት የቕርባ መብዛሕትኦም ቶም ወለዲ ኣብዚ እዋን እዚ ድሕሪ 3 ዓመታት ደቆም ናብ ሃገሮም ክምለሱ ዘይከኣሉ ምኽንያት ካብ መንግስቲ ሶማል ወግዓዊ መብርሂ ይሓቱ ወተሃደራውያን መራሕቲ ሱዳንን ኢትዮጵያን ብዛዕባ እቲ ንልዕሊ ሓደ ወርሒ ተዓጺ ዝርከብ ንክልቲአን ሃገራት ዘራኽብ መስመር ጋላባት መተማ ክዘራረቡ ምዃኖም ኣፈኛ ሰራዊት ሱዳን ብርጌደር ጀነራል ነቢል ዓብዱላሂ ዓሊ ፍሊጡ እቲ ሎሚ 21 ሐምለ ክካየድ ትጽቢት ተነቢሩሉ ዘሎ ዝርርብ ኣብ ጋላባዶ ወይስ ኣብ መተማ ይካየድ ኣብ ዝብል ነጥቢ ክሳብ ትማሊ 20 ሐምለ ኣብ መረዳዳእ ከም ዘይተበጽሐ እውን ተጠቒሱ መንግስቲ ሱዳን ዓጺዎ ዝጸንሐ ምስ ኢትዮጵያ ዘራኽብ መስመር ጋላባት መተማ ክኽፈት ብ17 ሐምለ ከም ዝወሰነ ኣገልግሎት ዜናታ ሃገር ሱና ኣፍሊጡ ኣብ ናይሮቢ ምስ ቀዳማይ ሚኒስትር አብይ አሕመድ ዝተዘራረበ ጀነራል ዓብዱልፈታሕ አልቡርሃን ምስ ናይ ጸጥታ ኣካላት ሃገር ድሕሪ ምምኽኻር እዩ ነቲ ውሳነ ሕሊፉ ይኹን እምበር እቲ መስመር ዛጊት ዕጹው ከም ዘሎ ብወገን ኢትዮጵያ ይስማዕ ኣሎ ብዛዕባ ምኽፋት ዶብ ብዝምልከት ንመዘረራ ብወገን ሱዳን ዝቐረበ ጠለብ ምዃኑ ንሰበ ስልጣን ኢትዮጵያ ብምግላጽ ዝሓበረ ዘሪፖርተር ኢትዮጵያ ኣብ መተማ ክካየድ ከም እትደሊ ኣነጺሩ እቲ ዝርርብ ኣብ ጋላባት ክካየድ እትደልዮ ሱዳን ዶብ ክኽፈት እንተኾይኑ ብወገን ሓይልታትን ምልሻን ኢትዮጵያ ዝርአ ተደጋጋሚ ተጻብኦታት ደው ክብል ከም ዘለዎ ብቐዳምነት እትሰርዖ ነጥቢ ምዃኑ ይግለጽ በሰራዊት ዝተደገፉ ምልሻ ኢትዮጵያ ተደጋጋሚ መጥቃዕትታት ከም ዝፍጽሙ ትወቅስ ሱዳን ነቲ ንክልቲአን ሃገራት ዘራኽበ መስመር ጋላባት መተማ ኣብዚ ዝሓለፈ ሒደት ኣዋርሕ ጥራይ ተደጋጋሚ እዋን
ንሰብን ንብረትን ዕጹው ጌራተያ መንግስቲ ኢትዮጵያ ብወገኑ ብሱዳን ዝድግፉ ዕጡቃት ነት መስመርና ተጠቕሙ ኣብ ልዕሊ ኢትዮጵያ ጉድኣት ከም ዘብጽሑ ይወቅስ ግብፂ ካብ ዝመጽእ ዓመት ከይናይን ሃዊፅር ዝተሰምያ መዳፍዕ ዝውንጭፋ ታንክታት ከተፈርሙ ኾና ንሚኒስትሪ ምክልኻል ሃገር ብምጥቃስ መርበብ ዜና ዲፈንስ ሓቢሩ እታ ሃገር ነተን ታንክታት ንምፍራይ ዝሕግዛ ብርክት ዝበለ ወተሃደራዊ ናውቲ ካብ ደቡብ ኮርያ ሸሚታ ምህላዋ ዝሓበረት መርበብ ዝመጽእ ዓመት 67 ሚታዊት ናይቲ ፍርያት ከም እትሽፍን ጠቒሱ ሚኒስትር ዴታ ኣብ ሚኒስትሪ ምክልኻል ግብፂ መሐመድ ኣሕመድ ሙርሲ ንጋዜጣ ኣልኣህራም ኣብ ዝሃቦ መብርሂ ነተን ታንክታት ንምፍራይ ዘገልግል ፋብሪካን ምስልጣን ዓቕሚ ሰብን ይሳለጥ ምህላው ኣረጋጊጹ ኣብ ወርሒ ለካቲት ናይ 1.7 ቢልዮን ዶላር ወተሃደራዊ ውዕል ምስ ደቡብ ኮርያ ዝፈረመት ግብፂ መብዛሕትኡ ኣብ ምፍራይ ዘን ታንክታትን ኣብ ዝባነን ዝፀዓን 200 መዳፍዓትን ከተውዕለያ እተን ታንክታት ብዘይካቲ 155 ሚሜ ዝዓይነቱ መዳፍዓት ዝተፈላለየ ካልእ ኣጽዋር እውን ክዓጥቃ ይኽእላየን ነተን ታንክታት ናይ ምፍራይ ፍቓድ ዘለዎ ሃናዋ ዝተባህለ ናይ ደቡብ ኮርያ ኩባንያ ናብ ግብፂ ቅድሚ 2025 ኣብ ዘሎ ግዜ ወተሃደራዊ ናውቲ ክልእኽን ብመሰረት ስምምዕ ምስግጋር ቴክኖሎጂ ድማ ብመንግስቲ ግብፂ ዝውነን ትካል መስሪሑን ኣገጣጢሙን ናብ ዕዳጋ ከውዕለን ምዃኑ ንመርበብ ዜና ዲፈንስ ኣብ ዝሃቦ ሓበሬታ ኣረጋጊጹ ኣብ ኣፍሪቃ ብሸመተ ጽዋር ኣብ ቀዳማይ ደረጃ ትስራዕ ግብፂ ኣብዚ 3 ዓመታት ብቢልዮናት ዶላር ዝግመት መራኽብ ኩናትን ነፈርቲ ውግእን ዝርከቦ ወተሃደራዊ ንዋት ካብ ፈረንሳ ኣሜሪካን ብሪጣንያን ኣግዒዘያ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ካብ 2019 ኣትሒዞም ንታዕሊም ኣብ ኤርትራ ዝርከቡ ወተሃደራት ሶማል ዘለዎ ኩነታት ባርነት ይክብል ሓደ ካብ ዓበይቲ መርበባት ዜናታ ሃገር ጋርወ ገሊጹ እቲ መርበብ ዜና ምስ ገለ ካብቶም ኣብ ኤርትራ ዝነበሩ ሶማላውያን ወተሃደራት ብምዝራብ ኣብ ዘቕረቦ ሰፊሕ ጸብጻብ ታዕሊም ቅድሚ 2 ዓመታት እኳ እንተወድኡ ዝበዝሐ ግዜኦም ኣብ ሕርሻን ካልእ ናይ ጉልበት ስራሕን ተዋፊሮም የሕልፍዎ ምህላዎም ኣቃሊዑ ንኣተሓዝኦም ብዝምልከት እውን ምስ ባርነት ዝመሳሰልን ኢሰብኣውን ይክብል ገሊጽዎ ኣብዚ እዋን እዚ ኣብ ሶማል ምምላስቶም ኣብ ኤርትራን 3 ዓመታት ተታሒዞም ዘለዎ ወተሃደራት ብዝምልከት ርሱን ዘተን ክትዓትን ይካየድ ምህላው ኣብ ናይ ትማሊ ዜና ብሰፊሑ ቀሪቡዮ እቶም ወተሃደራት ኣብዚ እዋን ዝኽምለስሉ ዘይተኻእለሉ ምኽንያት ካብ መንግስቲ ወግዓዊ ምላሽ ክወሃብ ኣብ ምሕታት ዝርከብ ካብ 2019 ኣትሒዞም በብእዋኑ ናብ ኤርትራ ንታዕሊም ካብ ዝኣተዉ 15,000 ወተሃደራት ሶማል ቁፅሮም ብልክዕ ዘይተነፀረ ከም ዝሞቱ መርበባት ዜና ሶማል ይጠቕሳ ንኣማውቶኦም ብዝምልከት እውን ህዝቢ ሙሉእ ሓበሬታ ክወሃቦ ተደጋጋሚ ሕቶታት ኣብ ምቕራብ ይርከብ እቶም ወተሃደራት ኣብ ጎኒ ሰራዊት ኤርትራን ኢትዮጵያን ብምስላፍ ኣብ ትግራይ ኣብ ዝተኻየደ ኩናት ከም ዝተሳተፉ ዝግለጽ እኳ እንተኾነ መንግስቲ ሶማል ግና ሓሶት ምዃኑ ገሊጹ ኣብ ጎረባብቲ ሃገራት ዑደት ዘካየድ ዘሎ ፕሬዚደንት ሶማል ሓሰን ሼክ ማሕሙድ ናብ ታንዛንያ ኣምሪሑ ሓሰን ሼክ ማሕሙድ ኣብ ታንዛንያ ብጸንሓሉ 2 መዓልታት ብዘይካቲ ምስ ፕሬዚደንት ሳሚያ ሱሉሁ ሓሰን ዘካይዶ 2 ርክባት ሶማል ናብ ማሕበረኮም ምብራቕ ኤኤሲ ትጽምበረሉ ዕድላት ከመያየጥዮ እቲ ፕሬዚደንት መራሕቲ ናይቲ ኣብ ንግድን ወፍርን ዘተኮረ ማሕበረኮም ምብራቕ ኣፍሪቃ ኣብ ኣርሻ ዘካይድዎ ዋዕላ ክሳተፍ ተዓዲሙ ከም ዘሎ ቤት መንግስቲ ቪላ ሶማልያ ኣብ ዘውፅኦ መግለጺ ኣረጋጊጹ ሶማል ኣብ 2016 ናብቲ ማሕበረኮም ክትጽምበር ጠለብ እኳ እንተቕረበት ዘይውሕድ ጸጥታ ኣብ ንግድን ወፍርን ዝህልዎ ምትእስሳርን ኣብ ግምት ብምእታው ፍቓድ ኣይረኸበትን ኣብቲ ሎሚ 22 ሓምለ ዝካየድ ዋዕላ መራሕቲ ታንዛንያ ኬንያ ኡጋንዳ ሩዋንዳን ዲሞክራስያዊት ሪፓብሊክ ኮንጎን ክርከቡ እዮም ኣብዚ መበል 22 ስሩዕ ዋዕላ ናይቲ ማሕበረኮም 300 ወከልቲ ኣብ ንግድን ወፍርን ዝነጥፉ መሻርክቲ ትካላትን ኣካላትን እውን ተዓዲሞም ኣለዉ ፕሬዚደንት ሶማል ናብ ዞባ ዋዕላ ንምስታፍን ምስ ታንዛንያ ዝምድና ንምድልዳልን ናብቲ ሃገር ዘምርሐ ከም መቐጽልታ ናይቲ ኣብ ጎረባብቲ ሃገራት ዘካይዶ ዘሎ ዑደት እዩ ናይ ጎረባብቲ ሃገራት ብኤርትራ ዝጀመረ ፕሬዚደንት ሓሰን ናብ ኬንያን ጅቡትን ድሕሪ ምብጽሑ ቅድሚ ሳልስቲ ናብ ኢትዮጵያ ከኣቱ ምዃኑ ተሓቢሩ እኳ እንተነበረ ብሃንደበት ናይ ኣዲስ ኣበባ ዑደቱ ናብ ካልእ እዋን ከም ዝተሰጋገረ መርበባት ዜናታ ሃገር ሓቢረን ሰበስልጣን ክልል ትግራይ ኣሲሮሞም ዘለዉ 5 ጋዜጠኛታት ክፍትሑ ኣብ ኒውዮርክ ዝመደበሩ ኮሚቴ ምጥባቕ ጋዜጠኛታት ፀዊዑ
እታሃጉራው ትካል ብ20 ሓምለ ኣብ ዘርግሖ መግለጺ እቶም ሰበስልጣን ኣብ ዝቐረባ 5 ጋዜጠኛታት ቴሌቪዥን ትግራይ ከም ዝኣሰሩ ኣፍሊጦ ሰበስልጣን ናይቲ ምስ መንግስቲ ኢትዮጵያ ኣብ ኩናት ተጸሚዱ ዘሎ ክልል ትግራይ ኣቐዲሞም እውን ኣብ ዝተፈላለየ ሜድያ ዝሰርሑ ዝነበሩ ሓያሎ ጋዜጠኛታት ኣብ ቀይዲ ከም ዘእተውዎም ንመሳርሕቶምን ኣባላት ቤተሰቦምን ብምውካስ CPJ ኣመልኪቱ እቶም ጋዜጠኛታት ምስ ፌደራላዊ መንግስትን ኣብ ስልጣን ዘሎ ሰልፊ ብልጽግና ብምስርሖም ምስ ጸላኢ ተሓቢርኩም ዝብል ክስ ከም ዝተመስረተሎም መግለጺ ናይቲ ትካል የረድእ። ሬድዮ ኤረና ናጻ ድምፂ ኤርትራውያን